ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ጽቡቅ ክትኮኑ ናይ ወትሪ ትምኒትና እዩ። ሎሚ እውን ከም ወትሩ ዓበይቲ ዜናታት ናይ ዓለም፣ ንዓለምና ምሉእ ወሰንቲ ዝኾኑ ኣቓልቦ ብሚድያ ናይ ዓለም ዝወሃቦም ዘሎ ኣርእስታት ክንርኢ ክንፍትን ኢና። ጉዳይ ናይ ራሻ ብሰንኪ እቲ ኣብ ማእከላይ ምብራቕ ዝግበር ዘሎ ኣብ ሚድያ ካብቲ ናይ ቀደሙ ዝተሓተ ኣቓልቦ እዩ ዝወሃቦ ዘሎ። እዚ ግን ካብ ሚድያ ኣቓልቦ ስለ ዝወሓዶ እቲ ኣብ ዓውደ ኲናት ዝግበር ዘሎ ሓይሊ ይጎድል ኣሎ ማለት ኣይኮነን። መሊሱ እዩ ረሲኑ ዘሎ። እቲ ናይ ኲናቱ ጉዳይ ገዲፍና ኣብዚ እዋን እዚ ዘለንስኪ ንነዊሕ እዋን ሓቢእዎ ዝነበረ፣ ኣብ ሚድያ ዝዝረብ ግን ምስጢሩ ዘይፍለጥ ዝነበረ ናይ ዓወት ፕላን ተባሂሉ ናብ ኣሜሪካ ሒዝዎ ዝኸደ ናብ ባይቶ ናቱ ወይ እውን ኣብቲ ባይቶ ዝበሃል ናቱ፣ ዋላ እኳ እቲ ባይቶ ናቱ ግዜኡ ሓሊፉ እንተኾነ ምርጫ እውን ስለ ዘይገበሩ፣ ኣብዚ እዋን እዚ ንዖም ሓቢሩ ከም ዘሎ እዩ ዝንገር ዘሎ። ከምኡ ዝብለኩም ዘለኹ ምርጫን ዘይምርጫን ስለ ዘገድሰኒ ዘይኮንኩሲ፣ ንሕና ዲሞክራሲያውያን ሓይሊ ኢና በሃልቲ እዮም። ዲሞክራሲ ተኮይንካ ድማ ከምቶም ካልኦት ምርጫ ዝገብሩ ክትገብር ኣለካ ማለት እንተዘየለ ድማ እቲ ዲሞክራሲ መሸቀጢ እዩ ዝኸውን። ንግደፎ እሱ ሕጂ። ኣገዳሲ ምስጢር ተዛሪቡ ኣሎ። ኣገዳሲ ሓበሬታ ኣውፂኡ ኣሎ ቮሎዲሚር ዘለንስኪ። እቲ ዘገርም ድማ እዞም ኩሎም ዘጣቅዕሉ ዝነበሩ መራሕቲ ቀስ ብቐስ ቀይሕ ካርድ ይህብዎ ኣለዉ። ነዚ ምዕራባዊ ዓለም ኣሚንካ ሃገርካ ምዕናው እቲ ዝዓበየ ኤግዛምፕል ክኸውን ዝኽእል፣ ቅድሚ ሕጂ መዓት ኤግዛምፕልስ እንዲና ሪና፣ ኣብ ሊብያ ዝነበሩ ተቃወምቲ ዝገበርዎ፣ ኣብ ሱርያ ዝነበሩ ነቲ ሃገር ዲሞክራሲ ከምፅኡ እዮም ኢሎም፣ መቸም ገይም እንድዩ። ከምኡ ኣብ ኢራቅ ሃገር ድሕሪ ሃገር ትመውት፣ ካብኡ ድማ ኣይትትንስእን እያ። ሱዳን ጎረቤትና ርኢናዮ፣ ሕጂ ድማ ዩክሬን ረእይዋ፣ ኣብ ወላ ሓደ ትበፅሖ ከም ዘይብላ ይነግርዋ ኣለዉ። ሌትስ ጎ። ደሓን ኣነ ዝብሎ ዘለኹ ከይመስለኩም። በዚ ክልተ ኣርባዕተ ሪፖርት ክህበኩም እየ፣ ዝተፈላለየ መኣዝን ጌርና ክንሪኦ ኣብዚ። Ukraine President Volodymyr Zelensky has said his country can win the war against Russia within a year. He was presenting to the Ukrainian parliament what he called his victory plan. Mr Zelensky said he would refuse to give up any territory to Russia, and he urged his Western allies to invite Ukraine to join the NATO military alliance. Ми демократична нація. We're a democratic nation that's proven it's capable of protecting Euro-Atlantic relations and the way of life we share with other democratic nations. For decades, Russia was using the geopolitical uncertainty in Europe. እቲ ዴሞክራቲክ ኔሽን ዝበሃል እንታይ እዩ? ኣነ ይርድኣንን እዩ። እንታይ እቲ ዲሞክራሲ መለክዒ ናቱ? ማለት ምርጫ ድዩ እቲ ዲሞክራሲ ዘብሎ? 5 ዓመት ዓመተ ስልጣን ወዲኡ ምርጫ ይገብር የለን። ከመይ ገይሩ ንራሽያ ሲ ካብኣ ንላዕሊ ንሕና ዲሞክራሲ ኢና ክብል ዝኽእል? እዚ እንታይ ፍሉይነት ስለ ዘለዎ እዩ? ራሽያ ኣብ ኲናት ከላ ምርጫ ገይራ ፑቲን ተመሪጹ ኣሎ። ንሱ ግን ልክዕ ከምቲ ኣብ ፑቲን ኣብ ኲናት ከሎ ዝገበረ፣ ኣብ ኲናት ከሎ ምርጫ ክገብር ኣይደለየን። ስለዚ ንሕና ዲሞክራሲ ኢና፣ ራሽያውያን ግን ኣይኮነን ዲክታተር እዮም ዝብሎ ዘሎ። How is that possible? ወይስ እቲ ምርጫ ናይ ካልኦት ናይ ገለ ሃገራት ስፔሻል ኤዲሽን እዩ፣ ናይ ካልኦት ከዓ ኣይቁፀርን እዩ? እንታይ እቲ ምርጫ ንሓደ ሃገር ዲሞክራሲ እዩ ዘብሎ? I just want to understand that. ኢራን ምርጫ ገይሮም ፕሬዚደንት መሪፆም ኣለዉ፣ ዲክታተር እዮም ይብልዎም ኣለዉ። What is the point? ኣበይ ኢኻ እቲ ኩነታት ናትካ? By the way፣ እታ ዲክታተር ዶ ገለ ትብል ኣብ ዓረብ ቶም ነዳዲ ዘለዎም ክትከውን ከላ ኣይጥቀሙላን እዮም። ንጉስ እዮም ዝብሉ ኣብኡ እቲ ፖለቲካ ዲሞክራሲ ገለ ኣይጥቀሙሉን እዮም ናብኡ። ገንዘብ ስለ ዘለዎም ሃብታማት ስለ ዝኾኑ ብዛዕባኦም ከይትዛረብ እዩ ትሕቶ። ንሳቶም ዘይፈትዉኻ እንተኾይኑ ጥራይ ከምኡ። So ንግብፂ ክኸውን ከሎ ዲሞክራሲ እዮም ዝብልዎ፣ ንካልእ ክኸውን ከሎ ዲሞክራሲ። It's just inconsistency ኣብዚ ፖለቲካ ናይ ዓለም ዘሎ። ንሱ ንግደፎ ደሓን። There's no problem። እዚ ሰብ እዚ እንታይ ይብልዎ ኣለዉ እስከ? ካብ ክውንነት ኣዝዩ ርሒቑ ኣሎ ይብልዎ ኣለዉ። ዋላ እቶም ዝድግፍዎ ዝነበሩ ሚድያታት እዮም ከምኡ ዝብልዎ ዘለዉ ኣብዚ እዋን እዚ። ቢቢሲ ጽንሕ ኢልኩም ክትሰምዕዎ ኢኹም። ካብ ክውንነት ካብቲ ዘሎ ሪያሊቲ ኣዝዩ ርሒቑ ከም ዘሎ። ሓደ ካብቲ ናይ ቪክቶሪ ፕላን ናቱ እንታይ ነይሩ? ናብ ኔቶ ክትእትዉና ኣለኩም። ዩክሬን ግድን ናብ ኔቶ ክትኣቱ ኣለዋ እዩ ነይሩ። ዩክሬን ናብ ኔቶ ከም ዘይትኣቱ ግን ነጊሮም እዮም፣ ኣብ ኩሉ ነጊሮም እዮም። ምኽንያቱ ናብ ኔቶ እንተኣትያ እንታይ ኔቶ ምስ ራሽያ ንክዋጋእ ክግደድ እዩ። ኔቶ ድማ ኢንዳይሬክትሊ ብመንገዲ ዩክሬን ኩሉ ዝከኣሎ ስለ ዝገበረ ምስ ራሽያ ክዋጋእ ኣይደልን እዩ። Not now። ምናልባት ኣብ 2030 ክንዋጋእ ኢና እዮም ዝብሉ፣ ግን ኣብዚ እዋን እዚ ግን ዓቕሚ የብሎምን፣ ድልውነት የብሎምን። ቁጠባኦም ኣየፍቅድ፣ ዋላ ወታደራዊ ዓቕሞም ኣየፍቅድ። That's why ዩክሬን ናይ መዓልታት ሕቶ እዩ። ዝሞተ ጉዳይ ምዃኑ ኢና ንርኢ ዘለና። ብፍላይ እቲ ናይ እስራኤል መጠን ብዙሕ ኣገዳስነት እናረኸበ ዝኸደሉ ዘሎ መጠኑ ዩክሬን እናተረስዐት እያ ትኸይድ። And the fact that Ukraine is not a NATO member as a factor to challenge our safety. A Ukraine invitation to NATO is fundamental to peace. So that was President Zelensky in the Ukrainian President Zelensky still stubbornly dragging his country towards the West, reflecting the political will of the people in that sense. He'd been talking about this victory plan for some time. Initial proposals of his included the complete So ብሓፈሻ እንታይ ኢና ንርኢ ዘለና? ዘለንስኪ ዋላ እቲ ምዕራባዊ ሚድያ እናገደፎ እዩ ዝኸይድ ዘሎ ሃርሽ ቋንቋ፣ stubbornly dragging the country to the West. ኦኬ፣ ናብ ምዕራባዊ ዓለም፣ ናብ ኣሜሪካ፣ ናብ ኔቶ፣ ናብ EU ነቲ ህዝቢ ከምፅኦ ፀገም የብሉን። እቲ ሕቶ ግን ቀይሕ መስመር ንዑ ከይገብር ዝነገሮ ሓይሊ ነይሩ። እቲ ኩናት ንምንታይ ከም ዝጀመረ፣ ውፅኢት ናይቲ ኩናት እንታይ ከም ምዃኑን ነቲ ኩናት ንምውዳእ ድማ ብዝኽተሎ ዘሎ መንገዲ ክውዳእ ይክእልን እዩ። ስለዚ ብፍፁም መርገፂኡን ሓሳቡን ክቕይር ከም ዘይደሊ ዝንገር ዘሎ። ኤግዛክትሊ እዚኣ ድማ ነታ ፀገም ናቱ መመሊሳ ተብእሶ ዘላ። And I think at some point ከፀግዕዎ ምዃኖም እዮም ዝንገር። ከፀግዕዎ ማለት ክቐትልዎም ከም ዝኽእሉ እንተዘየለ፣ እቲ ስዕረት ናይ ዩክሬን ንኩሎም ለኪምዎም ክጠፍእ ከም ዝኽእል ይፈልጡ ስለ ዘለዉ፣ ኣብዚ እዋን እዚ ኩላቶም እቶም መራሕቲ ኤውሮጳ ከይዱ ሰላም ክብሎም ቀንዩ፣ ግን ዝድለ ዲፕሎማቲክ ላንጉጅ ኣይብዎን። እስከ ደሓን ኣብቲ ንጹር ዝኾነ ቋንቋ ክንሰግር። Of your generation in their 20s or even younger, the young people of Gaza, can they emerge from this with hope? እንታይ ኢሉ ይሓቶ ኣሎ እዚ? ነቲ ህዝቢ ቃዛ፣ ኣብዚ ናትካ ወለዶ ዘለዉ፣ ኣብዚ ናትካ ዕድመ ዘለዉ፣ ድሕሪ እዚ ፍጻመ እዚ ተስፋ ገይሮም ክትንስኡ ይኽእሉ ዶ? ብተስፋ ክቕጽሉ ይኽእሉ ዶ? ከም ገለ ኢሉ ስምዕዎ እቲ መልሲ ናቱ፣ ልብኻ ይትሰብረካ፣ ግን this is a reality። ኣነ ብፍላይ እቲ ናይ ቃዛን ናይ ፍልስጤምን ክሪኦ ከለኹ ምስ ታሪክ ናይ ህዝቢ ኤርትራ ዝተተሓሓዝ እዩ። ታሪክ ናይ ህዝቢ ኤርትራ ኩሉ ክደቕሶ ጥራይ ዝደሊ ነይሩ። ሓይሊ ቅልጽም ናይ ሰውራ ናይ ህዝቢ ኤርትራ እዩ ነዚ ኩሉ ኤርትራዊ ናጽነቱ ረኺቡ ደው ኢሉ ከም ዝኸይድ ዝገበሮ እምበር፣ ዓለም ብምልኣ ጉዳይ ናይ ፍልስጤም፣ ጉዳይ ከምዚ ናይ ጉዳይ ፍልስጤም ትገብሮ ዘላ ሎሚ ናይ ኤርትራ ድማ ከምኡ እዩ። ናይ ፍልስጤም ጉዳይ ዝዛረበሉ መዓት ከማን ዘሎ፣ ናይ ኤርትራ ዋላ ሓደ ዝዛረበሉ ይነበረን። A belief in a future? No. This time, no. In the previous times, yes. This time, no. ኣብዚ እዋን እዚ እቲ መንእሰይ ናይ ቃዛ ወይ እውን እቲ ንእሽተይ ተስፋ ገይሩ ክወፅእ ኣይክእልን ኢልዎ። ቀደም ብዙሕ ከምዚ ፀገም የጋጥሞ ነይሩ፣ ግን ስቲል ተስፋ ነይርዎ እቲ መንእሰይ። ኣብዚ እዋን እዚ ክህልዎ ኣይክእልን እዩ። ስለምንታይ ስምዕዎ? Because every house in Gaza lost at least one. At least. A lot of families disappeared. A lot of people still under the rubble. እንታይ ይብሎ ኣሎ? ኣብዚ እዋን እዚ ነፍሲ ወከፍ ስድራ ኣብ ቃዛ ዘላ እንተወሓደ ሓደ ሰብ ከሲራ ኣላ፣ ሓደ ሰብ መይትዋ ኣሎ ኢሉ። እንተወሓደ ብዙሓት ስድራ ቤታት ድማ ጠቕላላ ጸኒተን እየን ኢሉ። ጸኒተን እየን። ብዙሕ ሰብ፣ ብዙሕ ህዝቢ ኣብ ትሕቲ እቲ፣ ምናልባት ቪድዮ ናይ ቃዛ ሕጂ ዘላቶ እንተሪኢኹሞ፣ ኣብ ትሕቲኡ ሰብ ክህሉ ናይ ግድን እዩ። ዓንዩ ኮምፕሊትሊ እቲ ከተማ። ስለዚ ኣብቲ ውሽጢ ብእምኒ ዝተጸቐጠ መዓት ህዝቢ ድማ ኣሎ። ኣበይ ከም ዘሎ ዘይፍለጥ እዩ። ስለዚ ካብዚ ወፂኡ ተስፋ ክገብር ኣይክእልን እዩ እቲ ህዝቢ። ናይ ብሓቂ ልብኻ ዝሰብር እዩ። Very sad። ከምዚ ክኸውን ኣይግብኦን እዩ። እቶም ንዑ ዝገብሩ ዘለዉ ኻስ ናይ ኣምላኽ ሕሩያት ህዝቢ ኢና በሃልቲ ብምዃኖም እዩ። ዓለምና ክሳዕ ክንደይ ምምሽማሽ ናይ ሞራል በፂሓ ከም ዘላ፣ ንሳቶም ስድሃን ዕላሞም ይገብርዎ ኣለዉ። ኣብ ደገ ኮፍ ኢሉ እስራኤል ክትዕወት ኣለዋ ኢሉ ጸሎት ዝገብር ሰብካ ኣሎ። እስራኤል ክትዕወት ኣለዋ ኢሉ ዝጽሊ ፓስተር ኣሎ፣ ወይ እውን ቀሺ ኣሎ፣ ወይ እውን ኣስላማይ ኣሎ እኮ ክብል ኣይክእልን እየ። ምክንያቱ I think ኣብዚ ጉዳይ እዚ ዝያዳ ልዕሌና፣ ልዕሊ እቲ ክርስትያን ኣስላማይ ዝስምዖ ኮይኑ ይስምዓኒ። ምክንያቱ የስ ክርስትያን ኣለዉ ብትክክል ዝስምዖም እቲ ቃንዛ ናቶም። ግን I think ነቲ ብፍላይ ኣብቲ ከባቢ ዘሎ ህዝቢ ዓረብ፣ ብጀካ እቲ ንፖለቲካ መጋበርያ ኮይኑ ዘሎ ኣብ ስልጣና ዘሎ ኤሊት ገዲፍካ ዝበዝሕ ህዝቢ ናይ ብሓቂ ዝስምዖ ስምዓካ እውን ይግባእ። And if you want to get out, like, from Gaza, because believe me, if the Rafah crossing is still working, a lot of Gazans will leave. Even when they leave, after they pay everything they have, where should they go? I mean, they talk about, you know, there is no ceasefire, but maybe there will be a ceasefire one day. There will be, yeah. They talk about rebuilding Gaza. Are you telling me that in many ways you feel the people of Gaza cannot be rebuilt? Oh my God፣ ብጣዕሚ ከቢድ ሕቶ እዩ። It's disturbing። ናይ ብሓቂ ስምዓካ እዩ። ህዝቢ ቃዛ ካብዚ ሕጂ ዘለዎ ናበይ ገጹ ክኸይድ ይኽእል? ብፍላይ እታ ቃዛ ትበሃል ቪድዮ ኣብዚ ቀረባ ስለ ዘይክእል እምበር እንተሪኢኹሞ ኣበይ ክኸይድ እንድሕር ኢልካ ወላ ሓንቲ መልሲ ዘይብሉ። ምክንያቱ እስራኤል ናብ ዝኾነ ቦታ ክኸዱ ይደልይዎም እዮም ዘለዉ። ክጠፍኡ ጥራይ እዮም ዘልይዎም ዘለዉ። I think ንሞት ተፈሪድሎም እዩ። እቲ ዘሕዝን ክፋል እስራኤላውያን ክገብርዎ ክእሉ እዮም። መጀመርያኦም ኣይኮኑን። ፈለስጤማውያን ምህዳንን ምቕታልን ነዊሕ ተመክሮ ኣለዎም። ስለምንታይ ኣብ ከምዚ ደረጃ ክበጽሑ ክኢሎም እዩ እቲ ሕቶ። ሕጂ ነዊሕ ከድና ኣለና። ምናልባት ኣብቲ ቀንዲ ኣርእስቲ ናትና ክንምለስ ኢና። እስከ ኣብዚኣ ንስማዕ። መጀመርያ ንእስራኤላውያን ሓደ እንታይ ኢልዎም ኣሎ? Very dangerous time. Most of the West wish to defeat Russia. Not that, I don't know, support or help Ukraine. No, no, no. Defeat Russia. They don't want the peace. They want defeat of the Russia. And, you know, is that possible to military defeat the nuclear superpower? Just it. You can like it that or እዚ ትሪእዎ ዘለኹም ሚኒስትሪ ጉዳያት ወፃኢ ናይ ሰርቢያ እዩ። እንታይ ይብሎም ኣሎ? እዚ ኩናት ንሪኦ ዘለና ንዩክሬን ንምሕጋዝ ኣይኮነን ኢሉ። Very simply ንራሻ ንምስዓር እዩ። ፑቲን ክሰዓር ኣለዎ፣ ራሻ ክትሰዓር ኣለዋ እዩ። ካልእ ነገር ኣይኮነን። ንዩክሬን ክትሕግዛ ክትረድኣ ኣይኮነን ዘሎ ስትራተጂ። ከመይ ጌርካ ንራሻ ትስዕራ እዩ። ንራሻ ኸ ክስዕራ ትኽእል ዲኻ ይብላ ኣሎ። ሚሊታሪ ሱፐር ፓወር፣ ኒኩለር ሱፐር ፓወር ክስዕሮ ኸ ትኽእል ዲኻ? ስዒርካዮ ኸ ኣከም ነጥቢ። But it's not possible. There is lack of common sense. That's pure hatred. Hatred that must destroy you. You cannot do that, you know. And biggest price to pay, paid by Ukrainians. Angela Merkel said, Minsk agreement. Who cares? We just buy time. Personally, I'm not 100% sure that European Union really wants Serbia. That European Union really want Orthodox, free Serbia. I'm not sure in that. One of the reasons why I'm so excited about BRICS is that we, you know, no one asked of Serbia nothing. No one said you must change your election law, for instance, or said you must legalize the homosexual marriages. It's so easy to be part of values of freedom. ሰምዑ ኣሎም እዚ እቲ ዘረባ። ዩሮፕያን ዩኒዮን ሰርቢያ ንነዊሕ ዓመታት ክኣትዉ ደልዮም፣ ግን ኩሉ ግዜ ከም ዝግበሩ ከም ዝግበሩ እናበሉ ከተራርፍዎም እዮም ጸኒሖም። ሕጂ ናብ ብሪክስ ክኣትዉ ይደልዩ ስለ ዘለዉ፣ እቲ ፍልልይ ድማ ንጹር እዩ። ንሕና ኦርቶዶክስ ክርስትያን ኢና፣ ግብረ ሰዶማዊ ኣካይዳ ኣይነፍቅድን ኢና። ስለዚ ዋላ ኣብ ኤውሮጳ ሕብረት ምስቲ ናቶም ኣካይዳ ክኸይድ ስለ ዘይክእል ከፍቅዱልና ኣይክእሉን እዮም ይብሉ ኣለዉ። በንጻሩ ናብ ብሪክስ ኮይኑ ብሪክስ ብጣዕሚ ንዓና ዝሰማምዓና ኢሉ። ሓደ ብሪክስ ሃይማኖትካ ቀይር፣ ፖለቲካዊ ኣካይዳኻ ቀይር፣ ነዚ ግበር፣ ነዚ ወስኽ ዝብለካ ሓይሊ የለን ኢሉ። ሃገራት ኩለን ናጻ እየን፣ ድሌተን ክገብራ ይኽእላ። ኣብታ ዘራኽበካ ነጥቢ ጥራይ ኢኻ ትዘራረብ ይብላ ኣሎ። Exactly ልኡላውያን ሃገራት ክገብርኦ ዝኽእላ ማሕበር ከምዚ እዩ። ኩሉ ነቲ መንነትካ ክቕይረካ፣ ታሪኽካ ክድምስስ፣ ናቱ ሓድሽ ግሎባሊስት ኣተሓሳስባ ክእትወልካ ዝፍትን ኣይኮንካን ትደሊ። እንታይ ደኣ ናትካ ታሪኽን ክብርታትን ዓቂቡ ምሳኻ ሽርክነት ክገብር ዝደሊ ኢኻ ትደሊ። That's why exactly ሃገራት ብዙሓት ነቲ ብሪክስ ብሎክ ዝበሃል ከም ዓብዪ ኣልተርናቲቭ ይርእይዎ ዘለዉ። That's why ሰርቢያ ሓንቲ ካብኣቶም እያ። ሰርቢያ ካብ ኤውሮጳ ናብ ብሪክስ ክትጥምት ዘላ ሃገር እያ። ቱርክያ ከምኡ እያ፣ ከምኡ ትደሊ ከም ዘላ እዩ ዝንገር ዘሎ። ካብ ኤስያ ብዙሓት ዓበይቲ ሃገራት፣ እቲ ብሪክስ ከስፋሕፍሕ ኣይኮነን ገለ እንድዩ ዝበሃል ዘሎ፣ ግን again incredible ሓያላት ሃገራት ይመፅዎም ስለ ዘለዉ ንዕኡ ኖ ክብሉ ይኽእሉ ዶ ኣይክእሉን፣ I don't know. We have to see. ወይ እውን ኖ ክብልዎም ከለዉ ድሕሪ ክንድዚ ግዜ ክብልዎም እዮም ዝኽእሉ እየ ዝብል ኣነ። ምክንያቱ እቲ ብሎክ ክዓቢ ከም ዘለዎ ይፈልጡ እዮም። ዕቤት ናይቲ ብሎክ ነቲ ሓይሊ ናይ ቻይናን ራሽያን ብጣዕሚ ኣገዳስነት ኣለዎ። ብዙሓት ሃገራት ኣብ ጎኖም ክሳብ ዝሓዙ እቲ ዕብለላ ናይ ኣሜሪካ ወይ እውን እቲ ናይ ኣሜሪካ ብሎክ ክገብሮ ዝኽእል፣ ምስቲ ጎረባብቲ ኮይኑ ክገብሮ ዝኽእል ካውንተር ባላንስ ክትገብሮ ዕድል ክህበካ ይኽእል እዩ። ስለዚ ዘለናዮ መድረኽ ናይ ብሓቂ ፍልይ ዝበለ እዩ። ንመለስ ኣብታ ኣርእስትና ግን። Asking, is Europe getting tired of Zelensky? We know Ukraine's demand for long-range weapons has, in a way, fallen on deaf ears in NATO countries, and now it looks like some of Ukraine's closest allies are withdrawing support one by one. According to reports, Germany is halting supply of heavy combat vehicles and equipment to war-battered Ukraine. You heard that right. One of Ukraine's largest weapon supplier, Germany, will no longer send heavy equipment to Kiev. German tabloid news So እንታይ ኢና ንርኢ ዘለና? ብሓፈሻ ዋላ እውን እቶም ብቀረባ ዝለዓለ ኣበርክቶ ኣብቲ ኲናት ዝገብሩ ዝነበሩ ሃገራት ቀስ ብቐስ ሓደ ሰልችዎም እዩ። War fatigue ዝበሃል ኣሎ። እቲ ኲናት ከድክመካ ከሎ፣ ክስልችወካ ከሎ ማለት እዩ። ካልኣይ ድማ ቁጠባኦም እውን ደረት ኣለዎ። ጀርመን ቁጠባ ናይቲ ሃገር ይመውት ኣሎ። ስለዚ ናብ ዩክሬን ክሰድዎ ዝኽእሉ ኣፅዋራት ከውሕድዎ ምዃኖም፣ ንባዕሎም እውን እቲ ዲፈንስ ናቶም፣ ወታደራዊ ዓቕሚ ናቶም ክሃንፁ ስለ ዝደልዩ ዘለዉ፣ ናብኡ ዝኸይድ ዘሎ ነገራት ኮንትሮል ክገብርዎ ምዃኖም፣ ልዕሊ ኩሉ ድማ ንዩክሬን ምድጋፍ ፖለቲካዊ ነፍሰ ቅትለት እዩ ተቐይሩ ዘሎ። ስለዚ ፖለቲካዊ ነፍሰ ቅትለት ክሳብ ዝኾነ ድማ ኣብ ጎኑ ኮይኑ ንነዊሕ ክቐፅል ዝኽእል የለን። ነፍሲ ወከፍ ንዘለንስኪ ንዩክሬን ዝድግፍ ዝነበረ ፖለቲከኛ መምርጫ ምስ መፀ ቀይሕ ካርዲ ዝወስድ ዘሎ። ስለዚ ንዕኡ እናደገፍካ ኣብ ፖለቲካዊ ካሪየር ወይ ከዓ ናይ ፖለቲካ መፃኢኻ ኣስተኻኺልካ ክትከይድ ማለት ኣይሕሰብን እዩ። So at the end of the day እዚ ኩነታት እዚ እቲ ሪያሊቲ ቼክ እንታይ ዘርእዮም ዘሎ፣ ናብ ዝኸድካዮ ከም ዘይሰልጥ፣ ዩክሬን ብኩሉ መንገዲ ኣብ ዕፁው ማዕፆ ይመፁ ከም ዘለዉ። ካብዚ ቀፂሎም ናበይ ክኸዱ ክእሉ we don't know, but at the end of the day ንዩክሬን እታ ዝበለፀት መፍትሒ ናቶም ክትከውን ዘለዋ ኣብ ጉዳዮም ባዕሎም ምስ ራሻ ኮፍ ኢሎም ክፈትሕሉ ዝኽእሉ መንገዲ ክፍጠር ኣለዎ። ራሻ ከ ንከምኡ ዕድል ክትህብ ድያ? ካልእ ኣርእስቲ እዩ። እስከ ብፍላይ እቲ ናይ ናብ ኔቶ ክኣትዉ ድዮም ኣይኣትዉን እዮም ዝብል ዘሎ ኣርጊመንት ክንቅፅሎ ኢና። Paper Bild has reported this, citing government documents, and it looks like there is doubt within the German Ministry of Defense about whether Ukraine will be able to launch a significant offensive against Russia and reclaim its territory soon. And as a result, after delivering a Keith, former US Marine, was fighting in the Gulf War and was on the program a few months ago. Joins us again. He's just come back from America. Kenneth, you've got interesting views on all of this, I know. But how close do you think we are to the Third World War? ነዚ ዝሓቶ ዘሎ ናይ ኣሜሪካ ወተሃደር ዝነበረ ቀደም፣ ኣብዚ እዋን እዚ ክንምንታይ ቀሪብና ኣለና ናብ ሳልሳይ ኩናት ዓለም ኢሉ ይሓቶ ኣሎ። It's a very good question. ክሳዕ ክንደይ ቀሪብና ኣለና? ኦኬ፣ መልስና። I think when the history books are written, if we have any publishers or any books left, are going to say that we're already in it. And when you have impunity in a nuclear age, I've warned humanity about this now for over a decade. In fact, I made a film about it. Impunity in the nuclear age has taken us to World War III and Armageddon. It almost seems like a self-fulfilling prophecy. I would argue the best thing we could do to prevent that is to apply the law. And according to the law, the genocide charges against እንታይ ዝብሎ ዘሎ፣ ነቲ ኩሉ ዓጀውጀው ገዲፍና ሳልሳይ ኩናት ዓለም ኣቲናዮ ከም ዘለና እዩ መረዳእታ ናተይ። ኣብ ሳልሳይ ኩናት ዓለም ከም ዘለና እዩ ዝብል ዘሎ። እቲ ምኽንያት ናብቲ ዝኸፍእ መኣዝኑ ዝወስደና ዘሎ ድማ ኢምፒዩኒቲ ማለት ንዓለም ለኻዊ ሕጊ ረጊፅካ ምኻድ፣ ኢንተርናሽናል ሎው፣ ብፍላይ ንእስራኤል ይዛረብ ዘሎ፣ ንዓለም ለኻዊ ንUN ኤቭሪ ሬዞሉሽን ንሶም ዝብዎ ዘሎ ሪጀክትድ እዩ ዝኸውን ዘሎ፣ ኣሜሪካ ቪቶ ትገብረላ። ስለዚ ዓለም ለኻዊ ሕጊ ጥሒስካ ምኻድ ሳልሳይ ኩናት ዓለም ክጅምር ዝኽእል እሱ ምዃኑ። ምኽንያቱ ንዝኾነ ይኹን ኣካል ክሰምዕ ዘይክእል ነተንያሁ በየናይ መንገዲ ኢኻ ከተስምዖ ትኽእል? ምኽንያቱ ኣብ ሓደገኛ ኩናት ክወስዳ ይኽእል ኢና ዓለምና እዩ ዝብል ዘሎ። እዚ ሕጂ እቲ ግብረ መልሲ ካብኦም ዝመፅእ The Jewish state of Israel and the killing of heads of state and heads of movements is not something that is allowed by law. We have due process. It's been violated, and this is why ከምኡ እውን እቲ ናይ ሕዝብላ መራሒ ቀቲሎሞ ዘሎ፣ ናይ ካልኦት መራሕቲ ዝቐትልዎ ዘሎ፣ እዚ ብሕጊ ክልኩል እዩ። መራሒ ናይ ካልእ ብኢንተርናሽናል ሎው ክትቀትል ኣይግባኣካን እዩ። መራሒ ፖለቲካዊ ገለመለ ተርም ኣይግባኣካን እዩ። ግን እስራኤል they don't care about ሕግታት እናበለ ይዛረብ። We are now sitting on a Samson option reality. They haven't hit heads of state, they've hit terrorist group heads who killed American Marines that you were. The use or murdered hundreds of Marines. The use or threat of violence to enforce or to compel political action is the definition of terrorism. Ask the children of Gaza. Ask the children of Gaza if they're terrorized when they have F-16s. Why haven't they been moved to Egypt like the Ukrainian children? We are the terrorists. America, Britain, and Israel. Why are they there, the children? Why are the children not in Egypt? Calm down. You can answer that. The children are wetting their beds at night. If it was your child who was wetting his bed at night, you would have to tell them that, oh, I'm sorry, terrorists are the reason why they're allowed to. ናይዞም ክልተ ፕሮግራም ሰዓደሲ ወላ ሓንቲ እኳ ስለምንታይ እዮም ብሓደ ዝቕረቡ ኣነ ኣይርድኣንን እዩ። ኣብታ ኮሜንት እታ ቪድዮ እንተትኸዱ መዓንጣኻ ኢኻ ትኸስብ። ከምዚኦም ክልተ ተራእዩ ይፈልጥን እዩ። ኣይረዳድኡን እዮም እቶም ክልተ ጋዜጠኛታት እዚኣ ክሓቱ እዮም ዝመፁ ከም ዝመስለኒ። ግን I think ንሰብ እናስሓቁ ኢንተርቴይንመንት እዩ ዝኸውን ዝኽእል እቲ መደብ ናቶም እዩ። እቲ ሓደ ግደፍና ክብል ብኣፉ ይህዞ ማይክሮፎን ይምንጥሎ ገለመለ። ብሓፈሻ ግን ነቲ ሓቂ ክዝረብ ምስ ጀመረ እዩ ዝጅምር። እቲ በዓል ፀጉሪ ውራይ ኢሉ እዩ ነቲ ሓቂ ንኸይስማዕ ክዓብጥ እዩ ዝፍትን ኣብ ልዕሊ እቲ ዝዛረብ ዘሎ። ኢንተርቪው ኢልካ ተፀዊዕካዮ ስለምንታይ ዘረቡ ክዛረብ ዘይተፍቅደሉ? እዚ ግን ውራይ ኢልካ ዝግበር እዩ። ንቐፅል። Bomb you as a child. You won't answer the question, will you? 'Cause you've got no answer. Shut up for a minute. It's all right, he's answered it. Because you just shout. Shut up. I'm not shouting, I'm just making a point there. Will you please? You're not, you're not. You're just being stupid. Well, I have. I've said Ukrainian children aren't in Ukraine. Are you gonna fire him for real? ኣታ እዚኣስ ባእሲ እኮ ኣብ መንጎኦም እንታይ ኮይኖም እዮም ዘይረዳድኡ? ኣነ ገርመኒ እዩ። እቲ ዝዛረቦም ዘሎ ሓደ ሊቀ ሊቃውንቲ ነዚ ጉዳይ እዚ ፅቡቅ ገይሩ ዝፈልጦ ዓቢ ሪስፔክትድ ዝኾነ ኣናሊስት ነዚ ኩነታት ብፍላይ ንእስራኤል ድማ ብትብዓት ኤክስፖዝ ዝገብራ ዘሎ እዩ። I'm seriously gonna fire him a one. It's all right, he's answered it by not answering. Why have you suddenly, as an ex-Marine, become a fan of terrorists? Right. So I am not a fan of terrorism. I've just defined it. The use of threat of violence to compel political action. Yeah, now, that's just, by that, that happens to be whatever country you live in. Okay, weapons of mass destruction, Iraq, 2 million. So እንታይ ይብልዎ ኣለዉ? ሓደ ዓብዪ ጅግና ወተሃደር ናይ ኣሜሪካ ነርካስ ከመይ ጌርካ ኢኻ ቲፌዞ ናይ ግብረ ሽበራውያን ክትቅየር መሪፅካ? እንታይ ወሪዱካ ይብልዎ ኣሎ። ኣነ ናይ ግብረ ሽበራ ቲፈዞ ኣይኮንኩን ኢልዎም። ስለምንታይ ከምኡ ከም ዝኾነ ስምዕዎ ሕጂ ናቱ ታሪክ ንእሽተይ ሕፅር ዝበለ። Now, that's just, by that, that happens to be whatever Okay, weapons of mass destruction in Iraq, 2 million dead. That was a lie. So you were a terrorist. You were a Marine. We killed, we have Madeleine Albright, former Secretary of State of the United States, who said, quote, 500,000 dead children was, quote, worth it. That's terrorism. So you were a terrorist. The United States has dropped Hiroshima, Nagasaki, the firebombing in Dresden. We can go on and on. Terrorism, by its legal definition, has not been prosecuted. That's called impunity, and it's because of impunity that we sit here today. So ጽቡቅ ገይሩ እዩ ዘስምዖ ዘሎ። ግብረ ሽበራ ዝፍጽም ኣሜሪካን ኤውሮጳውያን ሃገራት እዮም። ቦምባ ኣብ ናጋሳኪ ሂሮሺማ ክትፍጽም ከለኻ እሱ ግብረ ሽበራ ነይሩ። ኣብ ድሬስደን ዝበሃል ጀርመን ካልኣይ ኩናት ዓለም ምስ ተሳዕሩ ውራይ ኢላ ኣሜሪካ ነተን ህዝቢ ነተን ከተማታት ሑጻ እያ ገይራተን። መዓት ህዝቢ ተቐቲሉ ድሕሪ ስዕረት ካልኣይ ኩናት ዓለም ናይ ሂትለር ስዕረት ማለት እዩ። እዚ ነይሩ እቲ ቴሮሪዝምን ጀኖሳይድን ክበሃል ዝግባእ። ስለዚ መን እዩ ንዑ ዝፍጽም? ኣብ ኢራቅ ዝተፈጸመ ይዛረብ ነይሩ። 2 ሚልዮን ሰባት ተቐቲሎም፣ 500,000 ሰብ ቀቲልኩም። ነታ ሽዑ ሚኒስትር ጉዳያት ወፃኢ ዝነበረት ማድሊን ኦልብራይት ትበሃል ሓቲቶማ፣ 500,000 ብሽም ዲሞክራሲ ቀቲልኩም፣ ናይ ብሓቂ ትኽክለኛ ቃልሲ ዶ ነይሩ ምስ በላ፣ እወ ትኽክለኛ እዩ ነይሩ፣ 500,000 ዲሞክራሲ ንምምፃእ ዋጋ ትኽክለኛ ዋጋ ኢላቶ። ኢራቅ እዛ ሎሚ ዘላ ዲሞክራሲ ኣለዋ ኢልኩም ክትዛረቡ ትኽእሉ። ስለዚ መን እዩ ግብረ ሽበራ ዝፍፅም ዘሎ? መን እዩ እቲ ሕጊ ዝጥሕስ ዘሎ? ንምርድኡ ከማን ቀሊል እናኾነ እዩ ዝመፅእ ዘሎ። ኣገይን እቲ መድረኽ ናይ ዓለምና እንታይ ከም ዝመስል ዘሎ ምፍላጥን ምስትብሃልን ኣገዳስነት ኣለዎ ኮይኑ ይስምዓኒ። እዚ ከዓ ኣብ መንጎም ዘሎ ዘረባ ዝስማዕ የብሉን፣ ኣየዛርብዎን እዮም። ብጣዕሚ ብሪሊየንት ኣናሊስት እንድዩ፣ ግን ኣየዛርብዎን እዮም። ምክንያቱ ሰብ ክሰምዖ ስለምንታይ ግን ይዕድሙ ኣነ ይርዳእንን እዩ። ዓዲሞም ከምዚ I don't know፣ ሓደ ሓደ ግዜ ዓዲሞም ነቲ ሰብ ሕማቕ ክገብርዎ ስለ ዝደልዩ ክኸውን ዝኽእል። ምክንያቱ እንተ ዓዲምካዮስ ክትዛረበሉ ኣለካ። And if, by the way, any of those nations which we have bombed and genocided and supplied the weapons to do that decide to come over here, well, how? What do you reckon? What do you reckon? Would you sit by and do nothing while your country was being bombed, while it was all based on lies, weapons of mass destruction much? No, I would fight. By the way, the Palestinians are an occupied nation. Occupied. ከምኡ ድማ ነዘን ሃገራት ድከተን ምስ ኣፅገብካየን ስቕ ኢሎም ክሞቱ ኣለዎም፣ ክምከቱ የብሎምን፣ ንመሰሎም ክቃለሱ የብሎምን። ነዚ ዝተቃለሰ ድማ ግብረ ሽበራ እዩ ትብሎ። What do you expect? ካብቶም ሰባት እንታይ ኢኻ ትፅበ? ዓዶም ተቃፅሎ ኣለኻ፣ ኩሉ ተባላሽወሎም ኣለኻ። ንኣብነት ኣብ ኢራቅ ግብረ ሽበራ ኣለዎ ይብሉ። ዓዶም ምስ ኣቃፀልካሎም ብሕርቃን ብረት ሒዞም ዝቃለሱ ክህልዉ እዮም ናይ ግድን። ፋኖ ዝገብሮ ዘለዎም ከምኡ እዩ። ስለዚ ንነፍሲ ወከፍ ከምኡ ተሃሪምካዮ ኣንፃርካ ዝትንስእ ሰብ ክህሉ እዩ። ነቶም ዝትንስኡ ድማ ግብረ ሽበራ ኢልካ ኣንፃር 10 ግዜ ኣንፃሮም ትዛረብ። እቲ ክውንነት ግን ከምኡ ኣይኮነን እናበለ ይዛረብ ዘሎ። ናይ ብሓቂ ብርቱዕ ዝኾነ ኤክስቸንጅ ኢና ንርኢ ዘለና። But again ዓለምና ኣበይ በፂሓ ከም ዘላ ኩሉ ሰብ ክርድኦ ክኽእል ኣለዎ። ኦኬ፣ እቲ ኤክስቸንጅ ናቶም ብርትዕ ዝበለ እስከ ንመለስ ናብ ካብቶም እዚ ምዕራባዊ ሚድያ ክሸፋፍነሉ እንዲ ዝፍትን እስከ ናብቶም ኢንዲፐንደንት ሚድያ ክንሰግር። Well, I've got great news for everybody. Apparently, the Russia-Ukraine war is coming to an end very soon, as President Volodymyr Zelensky this morning in the parliament, the Rada, laid out finally his victory plan. He finally went public with it. We've been talking a lot about it. And pretty soon now that it's as simple as can be, the war's going to be over. He sent out a five-point plan. So ከም ትሪእዎ ዘለኹም ዳንኤል ዴቪስ ሓደ ወታደራዊ ሓላፊ ዝነበረ ናይ ኣሜሪካ እዩ። ነቲ ኩነታት ድማ ወታደራዊ ኩነታት እውን ዝርድኦ እዩ። ምስ ዶግላስ መግሬጎር ኮይኖም ዝገበርዎ እዩ። እንታይ እዮም ዝብሉ ዘለዉ? ተስፋ ኣሎ ናይ ሰላም። ምክንያቱ ኦልሬዲ ንፁር እናኾነ ይመፅእ ኣሎ። ዩክሬን ብኩናት ንራሻ ጠጠው ከብልዋ ከም ዘይክእሉ። ስለዚ ሲሪየስሊ ዋላ እኳ እቲ ዘረባ ዛረበ እንተዘየለ ምዕራባውያን ሃገር ይደፍእዎ ከም ዘለዉ፣ ንሰላም ናብ ጣውላ ክመፅእ ከም ዝደፍእዎ ዘለዉ። ስለዚ እዚ ኩናት እዚ ብሰላም ክውዳእ እንተኽኢሉ ናይ ብሓቂ ተስፋ ዘሎ መድረክ እውን ክንብል ንኽእል ኢና። ሓደ ኣሜሪካ ቦታ ፈሊጣ ኣላ፣ ብሰላም ተተወዲኡ። እንተዘየለ እዚ ኩናት እዚ ናብቲ ሓደገኛ ኒውክለር ክቕየር ዝኽእል ዝነበረ ንብሎ ዝነበርና እዩ። ስለዚ ባይደን ኦልሬዲ ነቲ ኣፅዋራት ናይ ነዊሕ ሬንጅ ክኸይድ ዝኽእል ኣፅዋራት ናይ ኣሜሪካን ኤውሮጳን ተጠቂሙ ንውሽጢ ራሻ ክሓርም ዝሓስብ ዝነበረ ከም ዝኸልከሎ ርኢና ኣለና። ዘለንስኪ እቲ ሎንግ ሬንጅ ከም ዘየፍቀደሉ፣ እዚ ሓደ ካብቲ ናብ ኒውክለራዊ ክቕየር ዝኽእል ዝነበረ ኩናት ኣድሒንዋ ኣሎ ንዓለም ባይደን። እዚ ግን ብድንጋፀ ናይ ዓለምና ኣይመስለንን፣ ዘለዎ ኩነታት ካልኩሌት ብምግባር እዩ። በቲ ኮይኑ በቲ እቲ ቀይሕ መስመር ናይ ፑቲን ዝተቐበልዎ ይመስሉ። እሱ ጥራይ ግን እኹል ኣይኮነን። እቲ ኩናት ጠጠው ክብል ክኽእል ኣለዎ፣ ሰላም ንክመፅእ እንተኮይኑ ምቁራፅ ናይ ተኩሲ ክግበር ክኽእል ኣለዎ። ብዝተኻለ መጠን ድማ ዩክሬን ኣነ ክትሰዓር ኣይደልያን እየ ነይረ፣ ግን በዚ ዝቕፅልዎ ዘሎ እቲ ኩናት ናበይ ክረብ ካልእ ክኸይድ ስለ ዝኽእል ሓደ ክሰዓር ክኽእል ኣለዎ። ኦፍኮርስ ራሻ ክትሰዓር ኣይንደልን ኢና፣ ናታ ቲፌዞ ስለ ዝኾና ኣይኮናን። ራሻ ተተሳዒራ ኒውክለራዊ ክኸውን ስለ ዝኾነ እቲ ኩናት። እዚ ከጋጥም ዘይግብኦ ኩናት እዩ ነይሩ። እንተጋጢሙ ድማ ሓደ ጥራይ ዝዕወት ኣብዚ። ወይ ብሰላም ክትዓርቆ ክትክእል ኣለካ ወይ ራሻ ክዕወት ዘለዎ። ንራሻ ክሰዓር ማለት ሓደጋ ስለ ዝኾነ ንዓለም። መብዛሕትኡ ሰብ ድማ ብከምዚ ዝርድኦ፣ እቲ ብዛዕባ ናይ ህላወ ደቂ ሰባት ዝግደስ ሰብ፣ ብዛዕባ ፖለቲካን ገለን ዘይኮነ። እቶም ኤውሮጳውያን መራሕቲ ግን ብኸመይ እዮም ዝርእይዎ ቀስ ኢልና ክንሪኦ ኢና። Yeah, of course, that's all fiction, and it's not connected to reality at all. And in fact, it's a new level of fiction, and it's frankly very bizarre and puzzling to me. And we're going to go through exactly why that is and what he said, how it is not even connected to reality, and then we're going to show you what the reality actually Again, እቲ ናቱ ፕላናት ካብ ክውንነት ኣዝዩ ዝረሓቐ ምዃኑ እዩ ዝነግር ዘሎ፣ ሓቂ ድማ። is. And to unfold this today, we have back in the show today Colonel Doug Macgregor, CEO of Our Country, Our Choice, highly decorated combat veteran, and just great analyst on these kinds of situations. First of all, Doug, just welcome back to the show. Sure. Hi, Dan. Wow. Listen, this is really strange to me, I got to say. And that's saying something because we've talked so many times about how Zelensky is just kind of in another planet and how many of the things that he says are just kind of crazy. But this one just reaches a new level because of the context with which these comments are made. One of the first ones he's talking about, as Gary shown on that headline there, is he's pointing to the growing apparent role of North Korea in the war. Not እዚ እንታይ እዩ እቲ ሕቶ ኮይኑ ዘሎ? ነቶም ኩናት ፅቡቅ ገይሮም ዝፈልጡ፣ ክልቲኦም እዚኣቶም ኩናት ኣብ ተግባር እውን ዝፈልጡ ሰባት እዮም። ናይ ወታደራውያን መዓርግ ዝነበሮም ሰባት እዮም። ብፍላይ ኮነሬል እዩ እቲ ዶግላስ ማክግሬጎር። እንታይ እዮም ዝብሉ ዘለዉ? ዘለንስኪ ካብ መጀመሪኡ ፅሉል ምዃኑ እዮም ዝነግርዎ ነይሮም። ብፍፁም ናይ ወታደራዊ መረዳእታ ዘይብሉ፣ ዓቕሙ ዘይፈልጥ፣ ዓቕሙ ከገናዝብ ዘይክል፣ ከምታ ናይ ሓንቲ ዘረባ ኣለ ናይ ፕሬዚደንት ኢሳያስ፣ ዓቕሞም ካይፈልጡን እዮም እዩ ዝብሎም ነቶም ኤሊት ናይ ትግራይ፣ ነቶም ህወሓት ማለት እዩ። ዓቕሞም ኣይፈልጡን እዮም፣ ኣብዚኣ ዓቕምኻ ኣቲኻ ነገራት ምግባር። እዚኦም ከዓ ልክዕ ከምኦም ዓቕሞም ዘይፈልጡ ሰባት እዮም፣ ብፍላይ እቲ ዘለንስኪ ማለት እዩ። ሕጂ እዚ ትሪእዎ ዘለኹም ዎል ስትሪት ጆርናል እዩ፣ ሓደ ካብቶም ናይ ዝእመኑ ዝበሃሉ ሚድያታት ናይ ኣሜሪካ እዩ። ዝእመን እኳ ብዙሕ የለን እንድዩ፣ ግን እንታይ ዝብል ዘሎ፣ ዩክሬን ኖርዝ ኮርያ ብዙሕ ትሕግዝ ከም ዘላ ኩናት ናይ ራሽያ እዩ ዝዛረብ ዘሎ። So what? ንዓኻ 35 40 ሃገራት ይሕግዛኻ ኣለዋ። ሰሜን ኮርያ ንኣሜሪካ ንራሽያ ተሓገዘታ what? ናይ ብሓቂ ናይዚኦም ዘገርም እኮ። ዳርጋ ምሉእ ዓለም እናሓገዞ ከሎሲ ንራሽያ ስለምንታይ ሓጊዝኩማ እዩ ዝብል ዘሎ። ክሳዕ ክንደይ ራሽያ ሓያል ምዃና ጥራይ ዘብርሃልካ እዚ። Not just in providing ammunition and artillery pieces, shells, which they've done a lot of, allegedly somewhere between 3 and 4 million. There's some missiles and who knows what other kind of support. A lot of this stuff is kind of secret, but there's been large numbers of it. Now, all of a sudden, there's some reports from the South Korean intelligence agencies that Ukrainian, I'm sorry, that Russian, North Korean troops are fighting along with Russia in some of the areas of the front already. Thousands more could be on the way. First of all, I just want to talk to you about that aspect of it. So ኣብዚ መጀመርያ ብዛዕባ እቲ ኩነታት ክዛረብ ከሎ ሰሜን ኮርያ ንራሽያ ኣብ ብዙሕ ቦታታት ትሕግዛ ከም ዘላ፣ ምክንያቱ ናይ ራሽያ ደገፍ ንሰሜን ኮርያ ካብ መጠን ንላዕሊ ኣገዳሲ ስለ ዝኾነ፣ ራሽያ ድማ ኣብቲ ግዜ ሽግራ እዮም ዝሕግዝዋ ዘለዉ ኢራንን ሰሜን ኮርያን። ስለዚ ነዚ ብፍሉይ ብዓፀፋ ክትመልሰሎም ምዃና ፍሉጥ እዩ። መጠን እቲ ኩናት ጠጠው ዝበለሉ ዋላ ጠጠው ከይበለ ከሎ ቴክኖሎጂ ክትቦም ከም ትኽእል፣ ደገፍ ክትቦም ትኽእል፣ ቁጠባዊ ነዳዲ ድዩ ገለመለ፣ ብፍላይ ንሰሜን ኮርያ ብዙሕ ክትገብረላ ትኽእል ስለ ዘለዋ፣ ሰሜን ኮርያ ድማ ኣብዚ እውን ኣይዛረቡን እዮም፣ ኣብ ገለ ክፋል ይዛረቡሉ እዮም። ንፋብሪካታት ነቲ ናይ ኣፅዋር ድዩ ገለመለ ኣብ ዋሕዲ ዝነበሮም ናይ ሰሜን ኮርያ ብዙሕ ህዝቢ ስለ ዘለዋ ኣብቲ ቦታታት እቲ ሽፋን ክገብረሎም ከም ዝኽእል፣ ስለዚ ብዙሕ ኣበርክቶ ትገብረላ ከም ዘላ እዩ ዝንገር። እዚ ኸዓ እዩ በቲ ሓደ ኣመና ሰሜን ኮርያ ትሕግዝ ኣላ እንድሕሪ ኢሎም ኣብቲ ውትድርና ራሻ መሊሳ ከም ትሕይል ዘላ ስለ ዝነግር ክሓብእዎ እዮም ዝፍትኑ። ስማዕ ደሓን። How significant is this if the reports are true that North Korean troops are actually participating with Russia? I don't think it's very significant. And if there are any Korean troops on the ground, as it's being explained to me by my sources, they tend to be combat engineers who have played a role in the fortifications. And much of this is being done really to pacify Kim in North Korea. Kim has been falling all over himself to ingratiate himself with Putin and Russia. Remember, for all intents and purposes, Russia is his mentor, sponsor, lifeline, not China. People just don't understand what Northeast Asia is all about. The Chinese don't like the North Koreans. North Koreans do not like the Chinese, but the North Koreans recognize that Xi is the emperor, and you can't get sideways with the emperor. So that's why when the emperor told Xi, or excuse me, Xi told Kim to go to Hanoi and sign the denuclearization agreement with Trump, he went and was prepared to do that because that's what Xi told him to do. Now what we have is a longtime friend in Russia and Moscow has supplied them with food when they've needed it. So እንታይ ዝብል ዘሎ ብዙሕ ግዜ ሓደ መረዳእታ ክህልወና ዘለዎ ነቲ ሰሜን ኮርያ ጎረቤታ እንድያ ቻይና፣ ምስ ቻይና ርክብ ከም ዘለዎም እዮም ዝነግሩ። ቻይናን ሰሜን ኮርያን ግን ፅቡቅ ዝምድና የብሎምን፣ ዋላ እኳ ዝሓሸ ዝምድና እንተለዎም። ምክንያቱ ቻይና ከምቲ ዝድለን ሰሜን ኮርያ ዝድግፍዋ ሃገር ኣይኮኑን። ብፍላይ ካብ ኣሜሪካ ኣዝዮም ስለ ዝፈርሁ፣ ቻይና ብቁጠባ ብዙሕ ክትሃስዮም ከም ትኽእል ስለ ዝፈልጡ፣ ምስ ሰሜን ኮርያ ዘለዎም ዝምድና ኣዝዩ ብሕቡእ እዩ ነይሩ። ራሻ ግን ኣብዚ እዋን እዚ ምስ ኣሜሪካ ወዲኣ ስለ ዝኾነት፣ ልዕሊ ኩሉ ድማ ንሰሜን ኮርያ ካብ ቀደምታ ዝደልይዋ መሓዝኦም ራሻ እያ ነይራ፣ ኮሚኒስትስ እውን ስለ ዝኾኑ። ስለዚ ምስ ራሻ ዘለዎም ዝምድና ልዕሊ ናይ ቻይናን ልዕሊ ካልእን እዮም ዝርእይዎ። That's why ምስ ራሻ ዘለዎም ዝምድና ንምዕቃብ ኩሉ ዝከኣሎም ክገብሩ ከም ዝኽእሉ፣ እዚ ድማ ንሰሜን ኮርያ ብዙሕ ቤነፊት እዩ ዘለዋ። ኩሉ እቲ ትደልዮ፣ ዝያዳ ትደልዮ ካብ ራሻ እያ ክትረኽቦ ትኽእል። ነዳዲ ይኹን፣ እኽሊ ድዩ፣ መግቢ ድዩ፣ ካልእ ኩሉ ጸጋታት ነቲ ንሳቶም ከፍርይዎ ዘይክእሉ፣ ንሳቶም ከ ዝያዳ ከፍርይሉ ዝኽእሉ ዓቕሚ ሰብ ኣለዎም። ኣጽዋር ብብዝሒ ከፍርዩ ይኽእሉ፣ ካልእ ዘድልዮም ቴክኖሎጂ ከፍርይዎ ዝኽእሉ ነገራት ኩሎም ንራሻ ክሕግዝዋ ይኽእሉ እዮም። እዚ ሕጂ ንክልቲኦም ኣዝዩ ክመላላእ ዝኽእል፣ ኣብዚ እዋን እዚ ድማ ተደላዩ ዝኾነ ሽርክነት ከም ዝፈጥረሎም ዘሎ። That's why ካብዚ ኩሉ ፑቲን ከይዱ ንሰሜን ኮርያ ኣላየንስ፣ ከም ናይ ኔቶ ዓይነት ኣላየንስ ዝፈጠረ፣ ንሰሜን ኮርያ ዝተንከፈ ንራሻ ዝተንከፈ ኢሉ፣ ንራሻ ዝተንከፈ ድማ ንሰሜን ኮርያ። That's why ኣብ መንጎም ዘሎ ዝምድና ኣብ ዝለዓለ ደረጃ ኣደይብዎ ዘሎ። Which has been pretty frequent, frankly, given all the famines and a lot of other raw materials that from time to time they've needed, and technology for all of their rocketry, missile technology is all from Russia. And, you know, North Korea is kind of a useful guard dog. If you want to distract America, if you want to remind the United States that you're capable of escalating conflict horizontally, in other words, not just in one theater, but in multiple theaters, you bring in the Korean dog and the dog barks. But, you know, beyond that, no, there's not much there. And I don't think there are any combat troops. And frankly, this is part of this mythology that the Russians need foreigners to come in and fight for them. They do not. They've been turning away recruits to the army. There are more people. So እንታይ እዩ ዝብል ዘሎ? ሰሜን ኮርያ ነቲ ፑቲን፣ ስትራተጂ ናይ ፑቲን ናይ ብሓቂ ሓጋዚ እውን እዩ። ምክንያቱ ኣክንዲ ኣብ ኤሮፓ ጥራይ ዘይኮነስ ብካልእ ንኣሜሪካ ኤነርጂ ናታ ዲስትራክት ንክኸውን፣ ብፍላይ ብወገን ኤስያ ምስ ደቡብ ኮርያ ድዩ ምስ ጃፓን ዝግበር ዘሎ ወጥሪ ናይ ሰሜን ኮርያ፣ ወላ እውን ውግእ እንተዘይጀመረ እንታይ ይገብር ኣሎ? ንኣሜሪካ ሞር ሪሶርስ ናብኡ ከም ትሰድድ፣ ምክንያቱ ነተን ሃገራት እያተን ንክትከላኸለሎም እውን ቃል ስለ ዝኣተወ። ስለዚ ካብ ኤሮፓ ወፂኣ ናብ ኔው ንክትከይድ እውን ዓብዪ ሽፍት ናይ ስትራተጂ ንክትገብር ስለ ዝግድዳ ዘሎ፣ ኣብ ሑቲ ኣብ ቀይሕ ባሕሪ ዝገብራ ዘሎ፣ ከምኡ እውን እስራኤል ኣብቲ ቦታ ትገብሮ ዘላ። ስለዚ ኣሜሪካ ኣተኩሮ ናታ ኣብ ኩሉ እዩ ተመቓቒሉ ዘሎ። ኤግዛክትሊ እዚ ድማ እዩ ንፑቲን ዘድልዮ ዘሎ። ሙሉእ ኣሜሪካ ሓይሊ ናታን ኤሮፓ ናታን ኣብ ዩክሬን ጌራ ጥራይ ክትዋግኦ ይደልን እዩ ዘሎ። ቢካዝ ኣሜሪካ ሓፂን እያ ትሰድድ ዘላ፣ ራሻ ግን መሬታን ቁጠባን እውን ይትንከፍ ስለ ዘሎ፣ እዚ ኩነታት እዚ ንኣሜሪካ እውን ዓቕማ ፋሕፋሕ ከም ዝብል ክገብራ ክኽእል ኣሎ። ሰሜን ኮርያ ድማ ኣብዚ ኢኩዌሽን እዚ ናይ ሰሜን ኮርያ ሰራዊት መፂኡ ክሕግዞ ብፍሉይ ዘገድሶ ኣይኮነን እዩ ዝብል ዘሎ ራሻ። ራሻ እኹል ህዝቢ ኣለዋ ነቲ ኩናት ክቐፅል ዝኽእል። ብዙሓት ካብቲ ውትድርና ክዕስከሩ ዝደልዩ፣ ምክንያቱ እቲ ውትድርና ካብቲ ተራ ህይወት ኣዝዩ ዝፍለ ደሞዝ እዩ ገይርሉ ዘሎ። ካብ ኖርማል ስራሕ ኣብ ራሻ ክትረኽቦ ትኽእል፣ ኣብ ውትድርና እንድሕር ከይድካ ክልተ ዕፅፊ ናቱ ድዩ ገለመለ ከም ትረክብ። ስለዚ ብዙሕ እቲ ኣብ ገጠራትን ኣብ ንኣሽቱ ከተማታትን ዝነብር መንእሰይ ወተሃደር ክኸውን ይመርፅ እዩ፣ ፅቡቕ ደሞዝ ስለ ዘሎ። ልዕሊ ኩሉ ድማ ከምቲ ኣብ ምዕራባዊ ሚድያ ዝዛረብኹም ኣይኮኑን። ውትድርና ናይ ራሻ ኣብዚ እዋን እዚ ብሓፂን ጥራይ እዮም ዝዋግዎም ዘለዉ ንዩክሬን፣ ብሓፂን ጥራይ እዮም ዝዋግዎም ዘለዉ። ኣርቲለሪ፣ war of attrition እዩ ዝበሃል። ብሓፂን እዩ እቲ ኩናት። ስለዚ ብዙሕ መዳፍዕ፣ ብዙሕ ተኹሲ ሓፂን ከመን ኣለዎ ዝበዝሐ ራሻ እዩ ዘለዎ። ድሓር ሮቴሽን ኣለዎ እቲ ሰራዊት ናይ ራሻ ብዝሒ ስለ ዘለዎም፣ ሓደ 6 ወርሒ ድዩ ዓመት ምስ ገበሩ ብምሉኦም እቶም ሰራዊት ይወፁ፣ ካልኦት ይትክዎም። ስለዚ እዚ ነቲ ናይ ራሻ ሰራዊት ከምቲ ናይ ዩክሬን ግዳይ ዘይገብሮ ዘሎ። ዩክሬን ብጣዕሚ እያ ግዳይ ኮይኑ ዘሎ፣ ሰራዊት ናቶም ብጣዕሚ ግዳይ ኮይኑ ከም ዘሎ። ዋሕዲ ናይ ሓፂን ኣለዎም፣ ዋሕዲ ናይ ቀረባት ኣለዎም። ክመፅእ ከሎ ደንጉዩ ዝመፅእ፣ ከምቲ ዝድለ ሓገዝ የብሎምን፣ ኤር ሱፕሪዮሪቲ የብሎምን፣ ክሊ ኣየር ናቶም ኣይቆፃፀርዎን እዮም ዘለዉ፣ ኤር ስፔስ። ስለዚ ብኩሉ ብኩሉ ግዳይ ገይርዎም ስለ ዘሎ እቲ ኩናት ባላንስ ኣለዎ ኢልካ ክትዛረበሉ ትኽእል ነገር ኣይኮነን እዩ ዝብል ዘሎ። መብዛሕትኡ ሚድያ ናይ ኣሜሪካን ከም ዘርእይዎ ዘለዉ ዩክሬን ንራሻ ትሕግዛ ከም ዘላ ገይሮም እዮም። ኣብ ዝሓለፈ ሕጂ ናብ ዩክሬን ቀይሮሞ ዘለዉ፣ ቅድሚ ወርሒ ድማ ናይ ኢራን እዩ ነይሩ። ኢራን ባሊስቲክ ሰዲዳ ኣላ፣ ኢራን፣ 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 ንኢራን እገዳ ከውርዱ ስለ ዝደልዩ ዝነበሩ፣ ነቲ እስራኤል ትገብሮ ስጉምቲ ምኽንያት ክኾነሎም ይደልዩ ስለ ዝነበሩ እዩ። ሕጂ ድማ ናብ ሰሜን ኮርያ ቀይሮም ኣለዉ። ኣይ ቲንክ ገለ እገዳ ክገብሩ ስለ ዝደለዩ ሰሜን ኮርያ፣ ሰሜን ኮርያ ትብል ኣላ። ስለዚ ራሻ በይና ስዕራትና ንኸይበሃል እዩ ዘረባ እዚ። በይና ንኩሉ ኮሌክቲቭ ዌስት ስዕራቶ ክብሉ ይደልዩን እዮም። ኣብዚ ሓንቲ ስምዑ። A lot has changed since Emmanuel Macron's meeting with Benjamin Netanyahu last year. Tensions had been brewing for the past few weeks, but on Tuesday, their relationship turned particularly sour after the French president told his cabinet that the Israeli leader shouldn't forget his country was created through a UN decision. እንታይ ኢሉ ጽሒፍሉ ነተንያሁ? ናይ ፍሬንች ፕሬዚደንት ዓቕሉ ስለ ዝጸበቦ ስለ ዘይሰምዕ ምዃኑ ምስ ፈለጠ እንታይ ኢልዎ? Mr. Netanyahu must not forget that his country was created by a decision by UN Security Council. Therefore, this is not a time to disregard the decision of the UN. እስራኤል ዝበሃል ሃገር ብውሳነ ናይ UN ዝቖመ ሃገር ምዃኑ ክርስዕ የብሉን ኢልዎ። ካብ ዝኸፍእ ንላዕሊ ዘረባ ክህሉ ይክእልኒ። እስራኤል ዝበሃል እዚ እሱ ዝመርሖ ዘሎ መንግስቲ ብውሳነ ናይ UN ዝቖመ ሃገር ምዃኑ ኢልዎ። ስለዚ ስለምንታይ ከምኡ ዝብሎ ዘሎ? ናይ UN ሰራዊት ይሃርም ስለ ዘሎ፣ ናይ UN መሓውራት ኩሉ ስለ ዝሃረመ፣ ምናልባት ነተንያሁ ታሪኹ ተመሊሱ እንተርእይዎ፣ እታ እስራኤል ኢሉ ዝምክሓላ ዘሎ ሃገር ብውሳነ ናይ UN ዝቖመት እያ። ስለዚ ናይ UN ውሳነታት ክነጽግ ልዕሊ ማንም ክፈርህ ዝግብኦ ንሱ እዩ። ኣብ መወዳእታ እቲ ንዑ ዘቖመ ናይ UN ውሳነ እውን ክፈርስ ስለ ዝኽእል እያ ተተንብታ ዘረባ። እዚኣ ቢግ ስቴትመንት እያ። And that now was not the time to disregard UN decisions. He's referring to the resolution adopted in 1947 on the plan to partition Palestine into a Jewish state and an Arab state. Netanyahu was quick to hit back. So ከምዚ ንሪኦ ዘለና እንታይ ኢልዎ ነይሩ? እዚ ውሳነ እዚ ኣብ 1947 እዩ። ንጁዊሽ ስቴት ንፈለስጢን ኣብ ክልተ፣ ነቶም ጁዊሽ ስቴት and ፓለስቲኒያን ስቴት ኢሎም ዝመቓቕልዎ ከምኡ ዓይነት ዝገበርዎ፣ ምናልባት ንዑ ከዘክሮ ኢሉ እዩ። እስከ እንታይ ኢሉ መሊሱ ኣሎ ኸቲ? Netanyahu was quick to hit back, saying it wasn't a UN decision that established the state of Israel, but the victory that was achieved in Israel's War of Independence, also making a jab at France's anti-Semitic past. So እንታይ ዝብል ዘሎ እስኻ፣ ንሕና ባዕልና ብፃዕርና ብውግናን ዘምፃናዮ እምበር ብUN ኣይኮናን እስራኤል ንክትከውን ገይሩ እናበለ ተሪር ዝኾነ መልሲ ክብ ይረኣይ ኣሎ። ስለዚ ኣብ መንጎ ክልተ ዓበይቲ መራሕቲ ዝግበር ዘሎ ኤክስቸንጅ እዚ ኸ እንታይ እዩ? እስራኤል ትኸዶ ዘላ መንግስቲ፣ ኣካይዳ እቲ መንግስቲ ናይ እስራኤል፣ እዚ ነተንያሁ ዝኸዶ ዘሎ፣ ብዙሓት ሃገራት ይዋሓጠሎም ከም ዘየለ እዩ ዘርእየካ። A reminder to the French president, it was not a UN decision that established the state of Israel, but the victory that was achieved in the War of Independence with the blood of our heroic fighters, many of whom were Holocaust survivors, including from the Vichy region in France ማለት እዩ። ስለዚ እንታይ ዝብል ዘሎ፣ regime in France። ስለዚ እንታይ ዝብል ዘሎ፣ ብቕልፅምና ኢና ናፅነትና ረኺብና፣ UN ዝበሃል ናፅነት ኣይሃበና ንብል ኣሎ። It would also be worthwhile to recall that in recent decades the UN has approved hundreds of anti-Semitic decisions against the state of Israel, but the purpose of which is to deny the one and only Jewish state. ስለዚ ኩሉ ግዜ ኣብቲ ናይ ኣይሁድ ተፀጊዑ ክዛረብ ከሎ ነቶም ካልኦት ኣታክ ንክረኽቡ ዝገብሮ ታክቲክ እዩ ነተንያሁ። ነቲ ኩሉ ግዜ ክዛረብ ከሎ ነቲ ጀኖሳይድ፣ እቲ ሆሎኮስት ጀርመን ዝፈፀሞ ኩሉ ግዜ እዩ ዘምፅኣ። ተረዲኹም ኣለኹም? ነቲ ናይ ኣይሁድ ታሪክ እናተጠቀምካ ዝኾነ ሰብ ኣንፃርና ተተዛሪቡ ኣንፃርቶም እስራኤል፣ ጀርመን ዝቐተለቶም፣ ሂትለር ዝቐተሎም ኣይሁድ ትዛረብ ከም ዘለኻ ገይሮም እዮም ከቕርብዎ ዝፍትኑ። ንዑ ክትቃወም ከለኻ ነቶም ሽዑ ዝተቐተሉ ትቃወም ከም ዘለኻ ገይሮም እዮም ከቕርብዎ ዝፍትኑ። እዚ ከዓ ታክቲክ እዩ። እዲኻ ኣለኻ ንዑ እዩ ኣታክ ዝገብሮ ዘሎ። ነቲ ናቱ ፖሊሲ እዩ ዝቃወሞ ዘሎ። እሱ ግን ነቲ ታሪክ ከም ዝቃወም ዘሎ ገይሩ እዩ ዝዛረቦ ዘሎ። Relations have been tense since Macron called for a halt to arms deliveries to Israel, saying it was the only way to put an end to the wars in Gaza and Lebanon, prompting this response. All civilized countries should be standing firmly by Israel's side. Yet President Macron and some other Western leaders are now calling for an arms embargo against Israel. Shame on them. But what prompted Macron's latest critique is the situation in Lebanon, more specifically Israeli fire against UN peacekeepers who are stationed in the south. So ብሓፈሻ ኣብ መንጎ እስራኤልን ኣብ መንጎ መራሕቲ ምዕራባዊ ዓለምን ርኡይ ዝኾነ ጋፕ ፍልልይ እናተፈጥረ ይመፅእ ከም ዘሎ እዩ ዝንገር ዘሎ። ፋይን፣ እዚ ከጋጥም ይኽእል እዩ፣ ሓድሽ ነገር ኣይኮነን። ኣብዚኣ እስከ ስምዑ ሓደ ፍልይ ዝበለ ዲቤት ከርእየኩም ክፍትን እየ፣ ግን ቅድሚኡ እዚ ባኔራ። Zelensky would like to see this invitation that could come up at the NATO Council level, at the level of ambassadors, and then later on, depending who is in the White House next year, could either be advanced or, you know, it could never mature. But I think this is a signal to Putin, first of all, that Ukraine's future is and will be in NATO because of the way Ukraine already fights the war. Ukraine So እንታይ ትብል ዘላ እዚኣ፣ ካብቲ ናይ ዩክሬን ኮሚኒቲ እያ። እንታይ ትብል ዘላ፣ ፖለቲካል ኤሊት እያ። እቲ ሕቶ ዩክሬን ኣካል ናይ ኔቶ እያ፣ ኣካል ናይ ኤውሮጳ ክትከውን ኣለዋ። ብፍላይ ናብ ዩክሬን ክትዕደም፣ ናብ ኔቶ ክትዕደም ክትክእል ኣለዋ። ዕድመ ክስደደላ ክኽእል ኣለዋ። ኔቶ ድማ ብንጹር ኣብቲ ኣኼባ ናቱ ኣብ ዋሽንግተን DC ዝገበረሉ መበል 75 ዓመት ዝጽምብለሉ ዝነበሩ ክእትዋ ኣይደልዩን እዮም። Simple as that። ንዩክሬን ኣብ ኔቶ ክእትዋ ኣይደልዩን እዮም። ስለምንታይ? ናብ ኔቶ እንተይትዮማ ሓደ እዚ ኩናት እዚ ኣክቲቭ ኩናት ስለ ዘሎ እቲ ኣርቲክል 5 እንታይ ዝብል? ንሓንቲ ተሃሪምካ ንኩለን ኢኻ ንኩናት ትዕድመን እዩ ዝብል። ስለዚ ዩክሬን ኣብ ኩናት እያ ዘላ። ስለዚ ኣብ ኩናት ክኣትዉ ማለት ድዩ? ንሳቶም ብመንገዲ ዩክሬን ፕሮክሲ ዎር ክገብሩ እምበር ቀጥታዊ ኩናት ምስ ራሻ ክዋግኡ ድልውነትን ባህግን የብሎምን። Losing, you know, NATO capabilities. Ukraine is learning interoperability, and Ukraine, in the way, cannot defend itself against Russia without a collective security architecture. President Zelensky has unveiled Ukraine's victory plan to his nation's parliament. He says it's achievable, but will, of course, need the support of international partners. We can talk now to Orysia Lutsevych, who's head of the Ukrainian Forum at Chatham House. A very good afternoon from us. Would you be able to talk us briefly through the key points of the plan? Good to be with you. Yes, it's finally that Zelensky is talking about this plan to his own MPs and to Ukrainian people, because he has been presenting it extensively in Washington to President Biden, but also here in London to Starmer. So what he really says, he started by saying that Russia is not interested in searching of a peaceful solution, that President Putin is not showing any signs that he's changing, and he's deaf to those who are proposing him, you know, a peaceful settlement. And So እንታይ እዩ እቲ ሕቶ? ኣገይን ተመሳሳሊ ዘረባ እዩ። ናብ ኩሎም እናዞረ ምስ ኩሎም ተራኺቡ እዩ፣ ምስቶም መራሕቲ ናይ ኤውሮጳ ይኹን ምስ ናይ ኣሜሪካ። ዝኾነ ይኹን ዝጭበጥ ለውጢ ከም ዘየለ፣ ብፍላይ ኣሜሪካ ብወገን ፖዚሽን ናይ ኣሜሪካ ፖዚሽና ክትቅይር ከም ዘይትደልን ናብዚ ክኸዶ ዝደልዩ ዘሎ ክድግፍዎ ከም ዘይደልዩን ክሊርሊ ይነግርዎ ኣለዉ። And everybody is saying the same message to him. ኔጎሽየት ግበር፣ ኮፍ በል ኣብ ጣውላ እኳ እንተዘይበልዎ፣ ኢንዳይረክትሊ ሓገዛቶም የውሕዱ ኣለዉ። ክግበር ዝኽእል ኣስተዋፅኦታት ክኣልይዎ ይፍትኑ ኣለዉ። ስለዚ at the end of the day ንሱ በይኑ እዩ ዝህውትት ዘሎ እምበር እቲ ዘለዎ ደገፍ እናወሓደ እዩ ዝኸይድ። ስካት ሪተር። What direction are we heading with respect to American involvement 3 weeks before a presidential election? Well, what I will say is there's no congressional, I mean, we don't see Congress convening, discussing the, you know, war and the reasons why we would go to war. We don't see any effort by the president to come to Congress and say, "Hey, this is a dangerous situation. I think we need to have congressional hearings that empower me to carry out massive military operations if the conditions are met." I know we have a War Powers Act, but those are supposed to be for, you know, events that weren't predictable. We were surprise attacked, the president must respond. This right here is a deliberate lead up to a predictable conflict. Congress needs to be involved because, as I said, this is the kind of conflict, if it gets out of control, will involve nuclear weapons and will involve Americans perhaps being on the receiving end of nuclear weapons or maybe using nuclear weapons against. So እንታይ ዝብል ዘሎ፣ ናበይ በፂሕና ኣለና ኣብዚ እዋን እዚ፣ ኣብ ምንታይ ደረጃ በፂሕና ኣለና ንዝብሎ ዘሎ፣ ዘለናዮ ኣዝዩ ሓደገኛ ኩነታት ስለ ዝኾነ እቲ ኮንግረስ ናይ ኣሜሪካ ክእከብ ክኽእል ኣለዎ፣ ነቲ ዘሎ ኩነታት ሲ ብኸመይ ግብረ መልሲ ክህብ ከም ዝኽእል። ምክንያቱ እቲ ንኸዶ ዘለና ኩነታት ብቐሊሉ ናብ ዝዓበየ ኩናት ክቕየር ዝኽእል፣ ኣሜሪካ ድማ እንተስ ብኒኩለር እንተስ ብኖርማል ዎር ንክትሳተፍ ዘገድድ መድረኽ ክህሉ ስለ ዝኽእል ቅድመ ኩነታት ናቶም ክገብሩ ይግባእ። ምክንያቱ ኣብ ናይ ኣሜሪካ ቅዋም እንታይ ዝብል፣ ውግእ ኮንግረስ ጥራይ ክእውጅ ዘለዎ፣ ፕሬዚደንት ኣይኮነን ክእውጅ ዘለዎ። I think እዚ እቲ ታሪክ ፖሊሲ ናቶም ከምኡ ዝብል፣ ግን ኣብ ዝሓለፈ ዓመታት ብተደጋጋሚ ኮንግረስ ዝኣወጆ ኣይኮነን እዚ ኩነታት ኣብ ኩሉ ቃል ቃል ዝብል ዘሎ። እቶም ፕሬዚደንታት በብናቶም ስልጣን፣ እቲ ስቴት ዲፓርትመንት ብሲኣይኤ ብዝገብሮ መንገዲ ዝተፈላለየ ኩነታት ከም ዘጋጥም ዘሎ። በዚ ኮይኑ በቲ ናይ ብሓቂ ዘተሓሳስብ መድረኽ ተበፂሑ ከም ዘሎ። And then get one more. Against Iran. I know the President of the United States has exclusive authority to use nuclear weapons, but war is war, and Congress is the only entity constitutionally permitted to take us into war. This is not an emergency. This is deliberate regime change type conflict that Congress should be involved in, and yet there's no interest on the part of Congress to have any such hearings. I'm sorry to say that you're 100% correct under the Constitution. I say I'm sorry to say because of your last comment. There is no interest on the part of Congress to do its duty, which is to debate war and decide whether or not we should go to war. We have signed several international treaties which say we can only go to war against a country where we are obliged to defend an ally by treaty, not the case with Israel, or where the other country on which we're going to declare war poses a serious, imminent, grave threat to American national security, not the case with respect to Iran. We also have a president, and it's not just him, his predecessors have been the same. We don't like to consult with Congress. They like to just do things on their own. In what form would American aid to Israel take if Iran really unloads on Israel and Netanyahu feels trapped or defeated or desperate? እንታይ ዝብል ዘሎ፣ ሓቅኻ ኣለኻ ኢሉ ይምልኣሉ ኣሎ። እቲ ኮንግረስ ወይ እቲ ባይቶ ናይ ኣሜሪካ ስርሑ ክሰርሕ ዘይደሊ ምዃኑ ንርኢ ኣለና። ኲናት ክእውጅ ዝኽእል ኣሜሪካ ንሃገራዊ ድሕነት ናታ ምልክት ሕቶ ዝግበር ኩነታት ተፈጢሩ ጥራይ እዩ፣ ወይ እውን ምሳና ንሕና ንኽንከላኸለሉ ሽርክነት ንዝተፈራረመ ሃገር ሓደጋ እንተጋጢምዎ ኢና ኲናት ክንእውጅ ንኽእል። ምስ እስራኤል ግን ዝኾነ ይኹን ዲል የብልናን፣ ኣላያንስ ወይ እውን ከምዚ ናይ ኔቶ ድዩ ናይ ካልእ የብልናን ንእስራኤል ክንከላኸለልና ዝበልዎ። ስለዚ ናይ እስራኤል ኲናት ነቲ ባይቶ ናይ ኣሜሪካ ኲናት ንኽእውጅ ክገብሮ ኣይክእልን እዩ ዝብል ዘሎ፣ ብሕጊ ክዝረብ ከሎ ማለት እዩ። እስራኤል ክገርመኩም ኣሜሪካ ንእስራኤል ንክትከላኸለላ ዲል የብላን። መሓዙት እየን ገለመለ እየን ዝበሃላ፣ ከምዚ ናይ ኔቶ ወይ ገለመለ ወይ እውን ምስ ገለገለ ሃገራት ዓረብ ዝግበር ዘሎ ከምኡ ዲል የብላን እስራኤል። እስራኤል ግን ብዓብዩ ነቲ መንግስቲ ኣሜሪካ ስለ ተቆፃፀረቶ ድሌታ ክትገብር ትኽእል እያ ዘላ እምበር ብግደ ሓቂ በታ ኣካይዳ ናቶም ንእስራኤል ዝኾነ ይኹን ክሕግዝዋ ኣይክእሉን እዮም ነይሮም። ኤኒወይ፣ ተበፂሑ ዘሎ ኩነታት ሓደገኛ ምዃኑን እቶም ናብ ኣምላኽ ቅርብ ዝበልኩም ሰባት ጸሎት ግበሩ። ጸሎት ከድሊ እዩ። ካብኡ ንላዕሊ ክግበር ዝኽእል ስለ ዘየለ። ናይ ሎሚ ኣርእስቲ ኣብዚ ክውድእ። ኣይ ሚን፣ ብዙሕ ኢንተረስቲንግ ቶፒክስ ነይርኒ፣ ግን ካብታ ሊሚት ክገብረላ ዘለኹ ካብኡ ንላዕሊ ክትከይድ ስለ ዘይደልያ፣ ኣብኡ ክትውድያ። ናይ ሎሚ ኣርእስቲ ኣብዚ ክንውድእ ኢና። ላይክ ምግባር፣ ሰፖርት ምግባር፣ ደገፍ ምግባር፣ ኣባላት ናይዚ ቻነል VIP መምበርስ ኩኑ፣ ሓበሬታ እውን ክወሃበኩም እዩ። ንሎሚ ምስዚኣ ክገድፈኩም። ሰለስተ ነገራት ቀልጢፍና ከነዕርየን ከነስተኻኽለን ዘለና። መጀመርያ፣ ገንዘብካ ኣብ ባንኪ ዘሎ ንባንኪ እምበር ንዓኻ ኣይኮነን ዘገልግል። ስለዚ ገንዘብካ ንጥቕምኻ ንክኸውን በቲ ንስኻ ትፈልጦ ብንእሽተይ ጌርካ ኣብ ስቶክ ማርኬትን ኣብ ካልእ ክሪፕቶን ኢንቨስት ክትገብሮ ፈትን። ቁጽሪ 2፣ ጥሮታ ዝበሃል ድሕሪ ቁሩብ ግዜ ጠጠው ክብል እዩ። ኣብ 20ታት፣ 30ታት፣ 40ታት ዘለና እቲ ጥሮታ ናይ መብዛሕተን ሃገራት ፌል ይገብር ከም ዘሎ፣ ኣብነት ናይ ጃፓን ፌል ገይሩ እዩ፣ ናይ ካልኦት እውን ክስዕብ እዩ። ስለዚ ብዛዕባ ቁጠባዊ መጻኢኻ ካብ ሎሚ ባዕልኻ ዲዛይን ክትገብሮ ክትክእል ኣለካ። ቁጽሪ 3 ድማ ትምህርትኻ እኹል ኣይኮነን፣ ክንዲ ምንታይ ተማሂርካ። ስለዚ ዓለምና ብቕልጡፍ ትጎይ ስለ ዘላ ማዕርያ ንክትጎይ ክንመሃርን ክንነቅሕን ኣለና። ነዚ ዝሕግዝ ፕሮግራም ኣለና፣ ተጠቐሙሉ ይብለኩም። Thank you።